ክቡራትን ክቡራንን ተኸታተልትና ከመይ ቀኒኹም ዝቕንያት እዚ ዝኽሪ ስርሒት ፈንቅል ዝዝከረሉ ቅነ እዩ ንሎሙ ድማ ብምኽንያት እዚ ኣብ ሃገርና ዓብ ታሪኽ ዘለዎ ስርሒት ፈንቅል ዘዳለናያ ትሕዝቶ ቀፂልና ከነቕርበልኩም ኢና ኤፍረም ግደ ህዝባዊ ሰራዊት ሓርነት ኤርትራ ነቲ ክሳብ ዓንቆሩ ዘመናውን ዝተራቐቐ ናጽዋር ዝነበሮን ብብዝሒ ኣብ ኣፍሪቃ ኣብ ቀዳማይ ደረጃ ዝስራዕ ዝነበረ ሰራዊት መግዛእቲ ደርግ ካብ ባፅዕን ከባቢኣን ቦንቂሩ ዝሓግሓገሉን ኣብ መቓብር ዝኸተተሉን እዋን እዩ እቲ ብስርሒት ፈንቅል ዝፍለጥ ኣብ ታሪኽ ቃልሲ ህዝቢ ኤርትራ ብወርቃዊ ቀለም ተሰኒዱ ዝዝከር ስርሒት ከመይ ነበረ ንሎሚ መዛግብትን ሰነዳትን ኤርትራ ብምብርባር ዘዳለናያ ትሕዝቶ ሒዘልኩም ቀሪብ ኣለኹም ኤፍረም ግደ መክትታልኩም ዕድም መእተዊት ሓሪ ጭብጥ ንጥዋለ ድቕድቕ ርእስ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሉ ሙኻይ ኣብ እዋን መግዛእቲ ሰበስልጣን ደርግ ህዝባዊ ግንባር ካብዚኣስ ኣየልቅቐናን ኢሎም ዝተኣማመኑላ መሬት ኤርትራ እንተነይራ ምጽዋዕ ብሓቂ ጎረሮኦም ስለ ዝቖፅርዋ ካብኣ እንተተባሪሮም ንዕራርቦኦም ምዃኑ ይርድኡ ስለ ዝነበሩ ኣዝዩ የተኣማምን ብዝብልዎ ኣገባብዮም ዝሕልውዋ ነይሮም ብመጀመርያ ብወገን ምዕራብ ካብ ፍግረት ክሳብ እምበረሚ ካብኡ ሰሜንን ኣብ ገማግም ባሕሪ ዝርጋሕ ዝተጠናኸረ ዕርድታትን መዛግብን ዘለዎ ግንባር ነይርዎም ኪንኡ ኣብ ባፅዕን ከባቢኣን ታንክታትን መዳፍዕን ከይተረፈ ዝዕቅል ዱልዱልን ኣብ መብዛሕትኡ ክፋሉ ዝተሃደመን ሰለስተ መከላኸሊ መስመራት ነበረ ኣብዚ መከላኸሊ መስመራትን ኣብ ውሽጢ ባፅዕን ብሸነኽ ባሕርን ጸላኢ ገዚፍ ሓይሊ ኣቐሚጡ ነበረ ሻድሻይ ኣጋር ክፍለ ሰራዊት ሳልሳይ ሞተራይዝድ ክፍለ ሰራዊት ተደረብቲ መካናይዝድ ብርጌዳት ከምኡውን ዳርጋ ብምሉኡ ናይ ኢትዮጵያ ሓይሊ ባሕሪ ዝርከቦ ከባቢ ነይሩ እዚ ሰራዊት እዚ ዓጢቕዎ ዝነበረ ጽዋር ኣማኢት ታንክታት ዓሰርተታት መዳፍዕ ወንጨፍቲ ሮኬታት ረሻሻት ናይ ኩናት መራክብን ጃልባታትን ነቲ ከባቢ ክሳብ ዓንቆር በፂሑ ዘጨንቐሉ ዝነበረ እዩ ነዚ ኣጸጋሚ ባህርያዊ ኣቀማምጣ ዝውሰኾ ንኽትኣልዮ ኣዝዩ በዳህ እዩ ህዝባዊ ሰራዊት ሓርነት ኤርትራ ግን ንቐዳማይ ዕርድታት ጸላኢ ምስ ሰንጠቐ መኸወሊ ብዘይብሉ ሰጣሕ ጐላጉል እዩ ገስጊሱ ካብ ኣፍ ደገ ባፅዕ ናብ ውሽጣ ከኣቱ ድማ የማነ ጸጋሙ ባሕሪ ዘኽበቦን ንመጥቃዕቲ ዘቃልዕን ኣብ ናይ 1977 መጥቃዕቱ ክሳገሮ ዘጸገሞን ቀጣን ጽርግያ ስጋለት ቀጣንን ድልድልን ናይ ግድን ብዓወት ክሓልፎ ነይርዎ ጸላኢ ጥራይ ዘይኮነ ድማ ኣብ ምጽዋዕ ዝነበረ ህዝብና እውን ህዝባዊ ሰራዊትና ኣብ ካልእ ቦታታት ብዘመዝግቡ ዓወታት ይድነቕን ይሕጐስን እምበር ብዓወት ንባፅዕ ክሕዛይ ዝብል ግምት ፍጹም ኣይነበሮን ምኽንያቱ ባፅዕ ብህዝባዊ ሰራዊትና ንኸይድፈር ብገዘፍቲ ጽዋር ሓፂርዋ ስለ ዝነበረ ድሕሪ ምሕራር ባፅዕ ሓደ ተቐማጣይ ባፅዕ ዝበልዎ ኣይኮነን ድኸም ዝገርኩም ክፀርግዎ ትደፍኡ እኮ ኣይመሰለናን ንሳትኩም ገለ ደኣ እንተልይኩም ጸሎት ወለድ እምበር ልክዕ ከም ዝገርኩም ኣብ ባሕሪ ክትእትዎ ከለኹም ነዚ ክንዲ ሰራዊት ንሕና ገሪምና እዩ ዘሎ እወ እቲ ሽዑ ዝተሰርሐ ቅያ ጅግንነት ነቲ ነቕስ ዘይብል ገዚፍ ሰራዊት ኣብ ሓፂር መዓልታት ምሕግሓግ ብተኣምር እንተዘይኮይኑ ብስጋ ዝለበሰ ፍጡር ዝተሰርሐ መስተንክራዊ ጅግንነት ኣይመስልን ይኸውን
ንምሕራር ከተማና ምጽዋዕ ዝተኻየደ ቅያግን ንሱ እቲ ዘደንቕን ዘገርምን ፍጻመ ተወፋይነት እዩ። እቲ ኣኺሉ ዝተርፍ ህዝባዊ ደገፍ ዝመለለ እዩ ናይ መትከልን ሞራልን ስንቂ ንህዝቡ ካብ መግዛእትን ምንጋፍ ዝነበሮ ብርቱዕ ድሌት ተጋዳላይ ካብ ተመክሮን ታዕሊምን ዝቐሰሞ ረቂቕ ወተሃደራዊ ክእለት ማሪኹ ዝዓጠቖ ዘመናዊ ጽዋር ቅልጣፍን ሓሞትን ተወፋይነትን ተሓዋዊሱ ንህዝባዊ ሰራዊት ሓርነት ኤርትራ ካብ ላዕላይ ሸነኽ ዞባ ሰሜናዊ ቀይሕ ባሕሪ ኣብ ውሽጢ 2 መዓልትን ፈረቓን ናብ ባጽእ ኣእትይዎም። ንኸተማ ምጽዋዕ ድማ ካብ መንጋጋ ሕሱም ጸላእ ህዝቢ ኤርትራ ኣናጊፍዋ። ህዝብና ጸባሰት እዩ። عوضها نصر بهواكم ما شاء الله يوم فرحت عباي سمعنا فرحت عباي سمعنا يوم خير سمعنا ما شاء الله بتعمل برتاح حقوس تسمعني تخاكوان جايرا خان تخونا يرا خان نمبري حدا من أسماء حاوي قد مشوعات عم زوته أسي كان كيزو نداو جاي مسمتني ويله كلها تمتقدر تختار بتحقوس ذاك السنة ناويات سمعت كمان ناويات دمتي أسمع كمان حقوسي قديته أتي نملأ حزب إرترا أمر أزمارخن نتسفو أجنفلو نبزل على الدرجات ساتفوز دفئن متقعت مصواع بسلسته مأزناتيو تجميروم قداماي مأزن بوغن معراب نايت سمين كات سرقياس مرام مصواع زنبره جنبار مالت أب فقرات نزنبره معسكرات سلا أدم سيسكا نقدميت بمقسقاس سرقياس مرام مصواع أب قحتي لاي مبتاخ كابون معراب نام مسمر أسمرات عطيفكا نتتصرقيا رقيتكا محازيوم تقلعي مأزن دما بمأكل تجنبار بوغن سخر أبتاباتات نزنبرز دلدل عردتات دمسيسكان نوستي متسقع كابو بمدفع أب ما يتقالنا بزركب عبد سرقيا مئتاو دحرزي نمبراق بمطمات تقاومون زرق حيل صلايج افليكا ناباص مغسغاس اتسالساي مازن بمبراقاو وغن بجماجم بحرز نبريوم تلقخو سمين كاب امبرمي اتحزو استزرقح عردتاتن معسكراتن صلاي بمدرعم بسميناو الشنخ ناب ودباويت كتمانا مئتاو زبل نبره حموس شمون تلكاتيت لك ساعات حدا نايليت دما جيجنا هزباو سراويت حارنة إرترا أم معراباوي كمفناي تزوطنو متكعتي تخص بمخفات اتي تاريخاو وفر مصواع كم استجمره أبسره أبزخرنا عناي توقع أمناي 3-4 ساعات تمتم تراح زباو سراويت سلاين زغبرو لمستقاومو درقيسو مريت وغغام مبالو نخلو معسكرات سلاي تقصاصرام أبز حاجر غزي دما 7 تانكتات 5 BM 21 ወንጨፍቲ ሮኬታትን ካልእ ፎኪስን ማእከላይን ብረታት ከምኡውን ኣብኡም ዝነበረ ዝለዓለ ናይ ሻድሻይ ክፍለ ሰራዊት ምክትል ኣዛዚ ኮሎኔል ንብረቱን ሓያሎ ካብ ዓቕሚ ሰቡን ኣብ ትሕቲ ቁፅፅሩ ኣእተዎም በዚ ድማ ቀዳማይ ዕርዲ ጸላኢ ኣብ ሓፂር ግዜ ተፈርከሸ بدحرزي ህዝባዊ ሰራዊትና ካብታ ቦታ ዝመረሸ ጋሕቴላይ ጽርግያ ኣስመራ ምጽዋዕ ብምብጻሕ
ቀዳማይ ክፋል ተልእኹ ብዓወት ዛዚሙ ናብ ዝቕጽል ዕማሙ ኣቋመተ ብድሕሪ ህዝባዊ ሰራዊት ንዝኽብከብ እናኸብከበ ንዝቕርደድ እናቐርደደ ኣደልዲሉ ብምርጋጽ ብወገን ሰኸር ኣብ ዝነበረ ካልኣይ ክንፊ ዕርዲ ጸላኢ ደማዊ ኩናት ብምክያድን ብሉጻት ብምብጃውን ኣብ ከባቢ ሰኸር ማያጣል ደጎሊን ዝነበረ ሽሾ ሰራዊት ጸላኢ ፍጹም ሓግሓጎ ጅግና ህዝባዊ ሰራዊት ንቁርብ ጊዜ ዕረፍቲ ብምግባርን ንዝያዳ ዓወት ብምውድዳብን ኣብ ካልአይቲ ለይቱ ሰፊሕ መጥቃዕቱ ቀጸሎ ንጸላኢ ካብ ዕርድታቱ ናንጸለ ብምድር ዓም ድማ ንውሽጢ ባጸ ከብከቦ እዚ ኩሉ ክፍጽም እንከሎ ምስ ናይ ውሕሉል ውህደት ስኒትን ርቀት ውግእን እዩ ዝነበረ بقى قال استثانيهم كلهم كلها خلاص حوله قبل أن تنتهي ሳልሳይ ክንፊ ናይቲ ነበልበላዊ ውግእ ብወገን ቀይሕ ባሕሪ ብምብራቓዊ ሸነኽ ነይሩ ጀጋኑ ኣጋርን መካናይዝድን ኣሃዱታትና ሰጣብ ዝበለ ሰጣሕ ጎልጎል ብዘደንቕ ምትዕጽጻፍን ምስ ውልዶ ሓይሊ ባሕርና ማይን ጸባን ብምዃንን ንቕድሚት ገስገሱ ነቲ ሓያሎ ታንክታትን ሓሽከት ዱርዓት መካይንን ዝነበሮ ሽሾ ሰራዊት ጸላኢ በቲ ዝርድኦ ቋንቋ ብምጽፋዕ ኣለሃይዎ ከም ኣብነት ኣብ ናይ ታንክ ብታንክ ውግእ ዝተራእየ ጨመተ ህዝባዊ ሰራዊት ምጥቃስ ኣኻሊ እዩ ህዝቢ ዝጽላሉ ጅግና ህዝባዊ ሰራዊትና ጎርጉሱም ሓሊፉ ንውሽጢ ባጽእ ኣምርሐ ብምዕራብ ዝነበረ ብጽርግያ ዝደፍአ ኣካል ህዝባዊ ሰራዊት ኣብ ኣፍ ደገ ምጽዋዕ ክበጽሕ እንከሎ ብምብራቕ ድማ ኣብ ውሽጢ ባሕሪ ባሕረኛታት ህዝባዊ ግንባር ወፍሪ ባጽዕ ካብ ጅመራት ሒዞም ንጸላኢ ቅሳነት ኣብ ርእሲ ምኽልኦም ከቢድ ክሳራ ኣስዒቦምሉ ነበሮም ሓይሊ ባሕሪ ስርዓት ኢትዮጵያ ምስ ኩሉ ዓቕሙን መሳለጢኡን ከምኡውን ነዊሕ ዕድሚኡ ንውልዶ ሓይሊ ባሕሪ ህዝባዊ ግንባር ክምክት ፍጹም ኣይከኣለን ምስ ኩሉ ዘመናዊ ዕጥቁን ክንዲ እምባ ዝኾና መራክብ ኩናቱን ሓሞቱ ፈሲሱ ቀዘዘ ቀዳም 10 ለካቲት 1990 ወጋሕታ ድማ ናይቲ ወፍሪ መወዳእታ ግዜ ኾነት ፎርቶ ምጽዋዕ ጀመረ ናይታ ዓለት መጥቃዕቲ ኸኣ ኣብ ኩሉ ኹርናዓት መእተው ናይታ ኸተማ ለሓመ ብልዑል ፍናንን ወንን ነታ ንዓመታት ኣብ ትሕቲ መግዛእቲ ዝወደቐት ሉል ቀይሕ ባሕር ዝኾነት ወደባዊት ከተማና ምጽዋዕ ሓራ ንምግባራ كلاس نتعوز كلنا كان كلاسنا قالنا بقيتنا نتعوز ندون كلاس بس كمان كومون نكبر انا قد فتح نتمر كمان كومون ولا ابنا هذا نتعلم خلاص تو كلنا نتعوز هذا نغد هيا كلنا نغد كله نغد جرينا كلنا تعال نغد دعان كل ساعة هذه الرتاعة قاعد نغمز لا هيا نغمز لا لا كلها نعزة بخمس زبالة توفاينتن قراصنتن دما جيجنا ህዝባዊ ሰራዊት ብሉጻትና ኸፈለ ፈለማን ዕዳጋ ቀጺሉ ነታብ 1978 ሶንኮፍ ዝፈጠረትሉ ሰሊና ኣብ ሓጺር እዋን ብጅግነት ብምስጋር ግራር ተደቕደቐ ብድሕርዚ ጧለት ናቫል ቤዝ ኮታ
ድሕሪ ቁልጡፍ ስሉጥን ሓያል ደማዊ ጥምጥምን መላእ ምጽዋዕን ባሕራን ብጀጋኑ ደቃ ሓረ ኾነት ጸላእ ድማ ጎረርኡ ተሓኒቑ ዓንቆሩ ተታሕዘ ኣብ ስርሒት ፈንቅል ልዕሊ 80 ታንክታት 7 BM-21 ወንጨፍቲ ሮኬታት 10 ጸረ ታንክ ተመራሒ ሚሳይላት ማእከላይን ፎኪስን ብረታት ጸላኢ ክስለብ እንከሎ በማኢት ዝቝጸሩ መኮንናት ዝርከብዎም ኣስታት 8,000 ወታሃደራት ስርዓት ኢትዮጵያ ድማ ተማሪኾም ሕነ ቀራናት ንጓዕማማት ዝዓይነቱ ሜላ ብምኽታል ንህዝቢ ባጽዕ ናፓልምን ክላስተርን ዝንስንሱ ዝነበሩ ፓይለታት ኢትዮጵያ ነቲ ማዕለያ ዘይብሉ ምሩኽ ፍሱስ ሓሞት ሰራዊቶም ምስ ረኣዩ ብሬድዮ ርክብ ዝተዘራረብዎ ድማ ሓደ ኣብነት ናይ ሙግሳም ስዕረቶም የንጽባረቕ የማረኳቸው ናቸው መሰለኝ። ይሄውን ቤቶች አካባቢ ሰዎች በብዛት አሉ ይሆናል እንግዲህ ይታወቃል። ኣብዚ መወዳድርቲ ዘይብሉ ዓወት ዝሓፈስናሉን ጮራ ናጽነት ወገግ ዘበለን ስርሒት ፈንቅል 5 ዓበይቲ መራክብ ኩናት ኢትዮጵያ ምስ ሙሉእ ዕጥቀን ተማሪኸን ንብረት ሓይሊ ባሕርና ክኾና እንከለዋ ክዘርያ ካብ ዝመጻን ጸይቅ ተግባራት ኣብ ልዕሊ ህዝቢ ከተማ ምጽዋዕ ካብ ዝፍጽማ ዝነበራን ነፈርቲ ኩናት 2 ሚግ-23ን ሓንቲ ሚግ-21ን ብኣህዱታት ጸረ ነፈርትና ተመንጢለን ተሓምሽሸን እየን። ብመንጽር ዓቕሚ ሰብ ኣብቲ ስርሒት ልዕሊ 10 ኣጋርን መካናይዝድን ብርጌዳት ነበረያ ነበረ ኮይነን ህዝቢ ኤርትራ ጻሙ ረኺቡ ወዳጀ ዘብዘብ ማይ ሓቆነ ወራር ልዕሊ ወራር ከም ትክበነነ ሜዳ ኤርትራ ይመስክሮ ጭቡጥ መሚዩ ሕጁን ትዝለዓለይ ናትናዩ ብምኽንያት ዝኽሪ ስርሒት ፈንቅል ዘዳለናያ ትሕዝቶ ኣብዚ ተፈጺሙሎ ሰናይ ቅንያት ዝኽሪ ስርሒት ፈንቅል ንኹላህና ዓወትና ሓፋሽ